على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒ ስድራ ቤት ኩሉ ግዜ ኣብቲ፣ ከምቲ ኣቐዲመ ዝበልክዎ፣ ጽቡቕ ከባቢ ንደቃ ብምፍጣር ወብሕልፊ ኸኣ ኣብ ከባቢ ናይ ደቃ እቲ ዘድሊ መሳርሒ እንዳቀራረበት፣ እንዳዳለወት ደቃ ትምልምልን ተማዕብልን ስድራ ቤት እያ። ከምቲ ኣብቲ ዝሓለፈ እዋን ዝዘከርክዎ፣ ደቅና ኣብዚ እዋን እዚ መብዛሕቶም ኣብ ከባቢ ናይ ኤሌክትሮንያት እዮም ዝምዕብሉ ዘለዉ ማለት እዩ። እዚ ናይ ኤሌክትሮንያት ከባቢ እዚ፣ ጠብዓን ጥቕምታት ኣለዎ። ኦኬ፣ ደቅና ብዙሕ ዓይነት ምዕባለታት ክገብሩ ይኽእሉ እዮም። ኣብ ርእሲኡ ግን፣ ማለት ጎዳእቱ ኸኣ ብዙሕ እዩ። ማለት እቲ ጎዳኢ ናይዚ መሳርሒ እዚ፣ ናይዚ ከባቢ እዚ ኣብ ህይወት ደቅና፣ ኣብቲ ናይ ምምዕባል ናይ ደቅና እውን ዓብዪ ይኸውን። ኦኬ፣ ሓንቲ ማለት ሓደ ካብቲ ንሕና ክንገብሮ ማለት ኣገዳሲ ዝሪኦ እንተልዩ፣ እዚ ኤሌክትሮንያት እዚ ብሕልፊ እቲ ኣብ ውሽጡ ዘሎ ፕሮግራማት፣ ያኒ፣ ማለት ከም ናይ ሶሻል ሚድያ ዓይነት ፕሮግራማት ብዓይኒ ናይቶም ዝሰርሑ፣ ነዚ ነገር እዚ ዘዳልዉ ብዓይኖም ድሕር ርኢናዮ፣ እንታይ እዮም ዝደልዩ ንሳቶም? ማለት እቲ ተጠቓሚ ናይዚ ሶሻል ሚድያ ከመይ ይደልይዎ እሶም? ማለት ብዓይኖም እንድሕር ደኣ ክንርኢ ኮይንና፣ እሶም መምዘኒ ናይ ዓወቶም፣ ማለት ተዓዊትና ክብሉ እንታይ ማለት እዩ? ብብዝሒ ዝጥቀመሉ ሰብ፣ ብብዝሒ እንድሕር ሰብ ተጠቒሞምሉ ነቲ ፕሮግራማት፣ እዚ ሓደ ካብቲ ዓወታት እዩ። ኦኬ፣ ኣብ ሶሻል ሚድያ ኣትዩ ሰብ ብብዝሒ እንድሕር ተሳቲፉ ተኻፊሉ፣ እቲ ብዝሒ ናይ ሰብን ብዝሒ ናይ ግዜን፣ እዚ ንዕኦም ወሳኒ እዩ። እዚ እቲ ዕላማ ማለት ክበጽሕዎ ዝደልዩ እዚ እዩ ማለት እዩ። ሶ እዚ እንድሕር ኮይኑ እቲ ዕላማ፣ ብኻልእ ኣዘራርባ ንዓይ ሕጂ ማለት እዚኣ ሶሻል ሚድያ ናተይ ተኾይና፣ ዕላማይ እንድሕር ብብዝሒ ሰብ ክሳተፋ ኮይኑ፣ እቲ ዝበለጸ ወልፊ ተሒዝዎም እዩ። ወልፊ ናይዚ ኤሌክትሮንያት ተሒዝዎም፣ እዘን ትካላት እዚአን እቲ ክበጽሖ ዝደልያ ብቐሊል ክበጽሖ እየን ማለት እዩ። ሶ ሕጂ ብኻልእ ኣዘራርባ፣ እዚ ኤሌክትሮንያት እዚ ወላ እኳ ሽሕ ንሕና ተኾናቶም ነዳሉ ዘለና፣ ነቃርብ ዘለና፣ ንደቅና ነምጻእ፣ ማለት ኣክሰስ ንህቦም ዘለና ንሕና ተኾይንና፣ እቲአን ትካላት፣ እቲአን እዚ ፕሮግራማት ዝገብርኦ ዘለዋ ናተን ዕላመአን እዩ ክውቃዕ ማለት እዩ፣ ወይ ክብጻሕ። ሶ እሱ ኸኣ እንታይ ማለት እዩ? ብብዝሒ ምጥቃምን ብብዝሒ ኣብ ወልፍታት ምእታው። ብሕልፊ ናይ ኤሌክትሮንያት ወልፊ፣ እቲ ማለት መብዛሕትና ማለት ደይንሪኦ ዘለና ወኸኣ ዝርከብ ዘሎ እዩ። ያኒ ምናልባት ኣይንኣምንን ንኸውን መብዛሕትና እቲኦም ወልፊ ዘለዎም ኣብ ናይ ኤሌክትሮንያት ወልፊ ኣለና ኢሎም ሙምክን ኣይኣምኑ ንኾኑ። ግን ብብዝሒ ናይ ወልፊ ሕቶታት ኣሎ ኣብዚ። ሓደ ካብቲ ኣሰካፊ፣ ማለት ኣዝዩ ኣሰካፊ ነገር ከኣ፣ ከምቲ ብዙሓት ፈላጣት ዝበልዎ ማለት እዩ፣ እኑ ደቅና ሙስተህደፊን እዮም ኣብዚ። ማለት ሙስተህደፊን ማለት፣ እቲ ኣተኩሮ ናይቲኦም እዚ ሶሻል ሚድያ ገለ፣ ወይ ከዓ ዋላ እዚ ኤሌክትሮንያት ዝምህዙ ዘለዉ፣ ማለት ናብ ቆልዑት እንታይ ሽሙ ኣለዎም ማለት ኣድህቦ ኣለዎም ወይ ከዓ ብተርኪዝ ያኒ ናብኦም ክበፅሑ ይደልዮም። ለኣኑ ኩሉ እዚ ናይ ሶሻል ሜድያ ምስ ሬክላማት ወይ ከዓ እዚ ዕላናት፣ እዚ ኣድቨርታይዚንግ ምስኡ ዝተኣሳሰረ እዩ። እቶቶም ከዓ ካብኡ እዩ መብዛሕትኡ እዩ። ኦኬ፣ ሶ ሕጂ ቆልዑት ማለት ናብ ቆልዑት ንክበፅሑ ብጣዕሚ እዮም ዝሃርፉ ማለት እዩ። እዘን ትካላት እዚኣተን ማራ እየን ዝሃርፋ ናብ ቆልዓ ክበፅሑ። ለኣኑ ውላድ ሲ ኣብቲ ናይ ማርኬት፣ ኣብቲ ናይ ማርኬቲንግ ሕቶታት፣ ኣብቲ ናይ ተስዊቅ ሕቶታት ዓብዪ ግደ እዮም ዝፃወቱ ማለት እዩ። ኦኬ፣ ሶ ሕጂ እዚታት ስለ ዘሎ እቲ ሓደጋ ዓብዪ እዩ ማለት እዩ። እቲ ፅልዋ ዝድለይ ዘሎ ኣዝዩ ዓብዪ እዩ። ሶ እቲ ናትና ናይ ምክልኻል ሕቶታት ከዓ እንዳበርትዐ እንዳኣፀገመ ይኸይድ ማለት እዩ። ሶ ንሕና ሕጂ ሓደ ካብቲ ማለት ጠብዓን ካብቲ ፅልዋታት ንብሎ ብሕልፊ ኣብቲ ናይ ሓንጎል ፅልዋታት እዩ ዘሎ። እዚ ማለት ብሓንጎል ናይ ሰብ፣ ብሓንጎል ናይ ቆልዑት ብሕልፊ ሞር ኣብኡ ማለት ለውጥታት ክርከብ እዩ ማለት እዩ። ኦኬ፣ ሓደ ካብቲ ዝተኸታተልኮ እዚ ቀረባ እዋን መራሕቲ ናይ ቤት ትምህርትታት ኣብ ኣሜሪካ ንዚአን ትካላት እዚአን ክሲ ኣቕሪቦም ማለት እዩ። ኦኬ፣ ይኽሰሳ ኣለዋ እዚአን። እቲ ክሲ እንታይ እዩ? ኣብቲ ናይ ጠብዓን ናይ ትምህርቲ እዩ። ሕጂ ናይ ፍልጠታዊ ሕቶታት ፀገም ኣሎ ማለት እዩ። ኣብቲ ናይ ፍልጠት ደቅና ኣብቲ ናይ ፍልጠታዊ ምዕባሌኦም ብዙሕ ናይ ምስንኻል ሕቶታት ኣሎ። እዚ ሰበቡ ከዓ እንታይ እቲ ሰበብ? እዚ ኤሌክትሮንያት ማለት እዩ። ብሕልፊ ከዓ እዚ ናይ ሶሻል ሚድያ ዘሎ ናይ ምዕባለ ኣብዚ እዋን እዚ ሓደ ካብቲ ፀገማት እዩ ማለት እዩ። ኦኬ፣ ሶ ጠብዓን ሕጂ ምናልባት እዚአን ትካላት ክስረፋ እየን ንሳተን። ኦኬ፣ ከምኡ እዩ ዝበሃል ያኒ። ሕግታት ክንወፅእ ኢና፣ ንመንእሰያት ዘድሕን ሕግታት ክንገብር ኢና፣ ገለ ከምኡ ክበሃል እዩ ማለት እዩ። ግን ወሳኒ ንሕና ከም ወለዲ ኣብዚ ዓብዪ ብድሆ ኣለና ማለት እዩ። ኦኬ፣ እዚ ብድሆ እዚ ከዓ እንታይ እዩ? ደቅና ከመይ ጌርና ካብዚ ናይ ውልፍታት ሕቶ ከመይ ጌርና ክነድሕኖም ኢና ንዝብል ሕቶ ከምኡ ዓይነት ፀገማት ኣሎ ማለት እዩ። ኦኬ፣ ጠብዓን እቲ ናይ ወልፊ ሕቶ ንሕና ሕጂ ብኻልእ ኣዘራርባ ኩሎም እቶም ኣቆልዑት ወይ ከዓ ኩሉ ሰብ ወልፊ ክሕዞ እዩ ማለት ደይኮነሲ፣ ግን ኣብዚ ሕቶ ዓቢ ሕቶ ኣሎ ማለት እዩ። ናይ ወልፊ ጉዳይ ያኒ ደቅናስ ኣብ ናይ ወልፍታት ናይ ኤሌክትሮንያት ክወድቁ ክእሉ እዮም። ኦኬ፣ በዚ ዘሎ ኩነታት ክርከብ ይኽእል እዩ። ሕጂ ንሕና ኣብኡ ናይ ምሕላው ስራሕ ኣለና ማለት እዩ። ብዙሕ ማለት ንደቅና ኤሌክትሮንያት እዚ ናይ ሞባይል ኮይኑ ሓተ ቴሌቪዥን ከማን ኣብኡ ንበይኖም ክግደፉ እዚ ሓደ ካብቲ ፀገማት እዩ ማለት እዩ። ኦኬ፣ ጠብዓን ወልፊ ምስቲ ማለት ኩሉ ሰብ ስትሬስ ኣለዎ። ያ ስትሬስ ዘይብሉ ሰብ የለን። ጥራሕ ዓበይቲ ይኮኑ ስትሬስ ዘለዎም፣ ደቅና እውን ስትሬስ ክህልዎም ይኽእል እዩ። ብሕልፊ ተወትሮ ዓይነት ክህልዎ ይኽእል እዩ ብህይወትና ናይ ደቅና ይኹን ናትና። ኦኬ፣ እዚ ከዓ ሓደ ካብቲ መበገሲ ናይዚ ወልፍታት እዩ ማለት እዩ። እንድሕር ደኣ እቲ ተወትር ዘለና፣ እቲ ስትሬስ ዘለና፣ ንሕና ኹን እቶም ወለዲ ወይ ደቅና ብኤሌክትሮንያት ነዝሕሎ ኮይንና፣ ንነፍስና ብኤሌክትሮንያት ከነቐስን ከምኡ ተማሂርና ማለት እዩ። እዚ ሓደ ናብ ወልፊ ከብፅሕ ዝኽእል ነገር እዩ። ኦኬ፣ ካልኣይ ነገር ናይ እንታይ ሽሙ እዚ መለል ያኒ። ኦኬ፣ ደቅና እንድሕር ዝኾነ ናይ ምስልቻው ሕቶታት ብኤሌክትሮንያት ክፈትሕዎ ጀሚሮም፣ እዚ እውን ኣፀጋሚ እዩ። ናብ ወልፊ ገፁ ይኸይድ ማለት እዩ እቲ ኩነታት። ሶ ከምዚኦም ዓይነት ጉድለታት ወይ ከዓ ፀገማት እንድሕር እቲ ኤሌክትሮንያት ምስኡ ተኣሳሲሩ ናብ ወልፊ ገፁ እዩ ዝኸይድ። ኣብ ርእሲኡ ከዓ ኣይንረስዕ፣ ኩሉ ግዜ እቲአን ትካላት ማለት እቲአን ሞባይል ዝሰርሓ ይኹና ወላ እቲአን ናይ ሶሻል ሜድያ ትካላት ኩለን እቲ ብዝሒ ምጥቃም ንዕኦም ኣገዳሲ እዩ። ሶ ሕጂ እዚታት ኩሉ ተደማሚሩ ብብዝሒ ኣብቲ ናይ ሕብረተሰብና ወይ ከዓ ኣብቲ ስድራ ቤትና እቲ ኤሌክትሮንያት ናብ ጉጉይ መገዲ ክመርሕ ይኽእል እዩ። ንሕና ጠብዓን ከም ወለዲ ኣብዚ ብዙሕ ስራሕ ከም ዘለና ዘርኢ ወይ ዝሕብር ነገር ማለት እዩ። ኦኬ፣ ጠብዓን ንበይንና ኣይኮናን ዘለና ኣብዚ። ብዙሓት እዚ ነገር እዚ ማለት ንብዙሕ ሰብ ዘገድስ እዩ፣ ንብዙሕ ኣካላት ዘገድስ እዩ ኣብቲ ሕብረተሰብ። ወሳኒ ግን ንሕና ከም ኣድማዕቲ ቤተሰብ፣ ከም ኣድማዒት ስድራ ቤት ኣብዚ ናይ ምሕላው ወይ ከዓ ናይ ጥራሕ ምቕራብ ዘይኮነ፣ ምድላው ወይ ከዓ ምሃብ ጥራሕ ዘይኮነ፣ እንታይ ደኣ ኣብ ርእሲኡ እውን ናይ ምሕላው ሕቶታት ብዙሕ ኣሎ። ኦኬ፣ ምሕላው ጠብዓን ኩሉ ግዜ ማለት ከምቲ ቅድሚ ሕጂ እውን ገሊፀዮ ነይረ፣ ምሕላው ጥራሕ ዘይኮነ ኣብ ርእሲኡ እውን መተካእታ ነገራት ክህልወና ኣለዎ። ኩሉ ግዜ ክንርስዖ ዘይብልና፣ እዚ ኤሌክትሮንያት እዚ ኣብ ብዙሕ ነገር ከማዕብል ይኽእል እዩ። ኣብ ኩሉ ነገር፣ ያኒ፣ ኣብ ፍልጠት ይኹን ኣብ ናይ ሕብረተሰባዊ ክእለታት ይኹን ከማዕብለና ይኽእል እዩ። ግን ከምቲ ብደይ ኤሌክትሮንያት ንገብሮ ስራሓት ከምኡ ኣይመፅእን እዩ። ማለት እቲ ፋሚሊ ድሕር ኮኔክትድ ኮይኑ፣ ድሕር ደኣ ብሓንሳብ ይዕልል ኣሎ፣ ብሓንሳብ ይዛረብ፣ ብሓንሳብ ጉዳያት፣ ያኒ ፀገማት የምፅእ፣ ብሓንሳብ ኮይኑ ይፈትሖ። ማለት እቲ ናይ፣ ያኒ ሕጂ ንኣብነት ናይ ቋንቋዊ ምዕባለ እንድሕር ደኣ ክንብል ኮይንና፣ ቋንቋ ስድራ ብሓንሳብ እንዳተዛረቡ ዘምፅዎ ምዕባለን ብናይ ቴሌቪዥን ድመፅእ ምዕባለን ሓደ ክኸውን ኣይክእልን እዩ። ኦኬ፣ እቲ ናይ ስድራ እሱ እዩ ዝማዕበለ፣ እሱ እዩ ዝበለፀ፣ እሱ እዩ ሞር ማለት ኣድማዒ ክኸውን ዝኽእል። ኦኬ፣ ሶ ወላ እኳ ያኒ እቲ ኤሌክትሮንያት ክእለት ይሃለዎ ከማዕብለና፣ ግን እቲ ንሕና ነምፅኦ ምዕባለ ብደይ ኤሌክትሮንያት እሱ እቲ ዝበለፀ፣ እቲ እሱ ዝሓየለ ከማን። ኦኬ፣ ሶ ሕጂ ብዙሕ ብድሆታት እዩ ዘለና ኣብ ናይ ምንባይ። እቲ ናይ ኤሌክትሮንያት ሕቶታት ዓብዪ ብድሆ እዩ። ናይ ምሕላው ሕቶ ኣሎ። ጠብዓን እቲ ምሕላው ክንብል ከለና፣ ሓታ እቲ ቴክኖሎጂ ባዕሉ ንክንሕሉ ዕድል ይህበና እዩ። ብዙሕ ናይ ሴቲንግስ ማለት ጠብዓን ፍልጠታት ከድሊ እዩ። ነቲኦም ፈላጣት ምሕታት ከድሊ እዩ። ኦኬ፣ ወይ ከዓ ማለት ከም ወላዲ መጠንሲ እቲ ኣፍልጦይ ብዛዕባ እዚ ቴክኖሎጂ እዚ ክብ ክብል ክኽእል ኣለዎ። ሽዑ እየ ንደቀይ ክሕሉ ዝኽእል። ኦኬ፣ ዝኾነ ኮይኑ ኣብዚ ብዙሕ ዝዝረብ ኣሎ። እንሻኣላህ ማለትሲ እዚ ማለት ብዙሕ ምጥንቃቕ ዘድልዮ ነገራት እዩ። ፈእንሻኣላህ ኣብቲ ዝመፅእ ብፅቡቕ ክንራኸብ። ሰላም ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.